ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዜና ዕረፍቲ መስራትን ኣካያድን መርበብ ሓበሬታ ኣዝማሪኖ ተስፋልደት ኣለም መሓረና፣ ስርሑ ዝዛዘመ ቀዋሚ ኣተሓባሪ ውድብ ሕቡራት ሃገራት ብዛዕባ ኣብ ኤርትራ ዝነበሮ ጻንሖት ኣመልኪቱ ገይርዎ ዘሎ ቃለ መሕትት፣ ኣብ ኣስመራ ብ20 ጥሪ ኣብ ልዕሊ 30 ተኸተልቲ እምነት ወንጌላውያን ዝተወስደ ስጉምቲ፣ ንኲናት ዩክሬን ዝቃወማ ሩስያውያን ደቂ ኣንስትዮ ሰብኡተን ናብ ቤቶም ክምለሱ ንሰበ ስልጣን ሩስያ ሓቲተን ምህላወን ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ከም ቀዋሚ ኣተሓባሪ ውድብ ሕቡራት ሃገራት ኮይኑ ንኣስታት 15 ኣዋርሕ ዝሰርሐ ኤንያስ ቻፒንጋ ቹማ ናይ ስራሕ ግዜኡ ዛዚሙ ብኻልእ ቀዋሚ ኣተሓባሪ ውድብ ሕቡራት ሃገራት ተተኪኡ ኣብ ዘለወሉ እዋን ንዝነበሮ ናይ ኤርትራ ጻንሖት ኣመልኪቱ ኣብ ዝገበሮ ቃለ መሕትት፣ ነቲ ኤርትራ ኣብ ምክልኻል ምልባዕ ሕማም ኤድስ ዝተጓናጸፈቶ ዓወታት ከድንቕ እንከሎ፣ ብዛዕባ ህዝቢ ኤርትራ ብዝምልከት ሕቶ ኣብ ዝቐረበሉ እዋን ከምዚ ክብል እዩ መሊሱ። ህዝቢ ኤርትራ ክቡርን ቅኑዕን መትከላውን ኮይኑ ረኺበዮ። ንክቡር ክብርታት ሕብረተሰቦም ድማ ብጥብቂ እዮም ዝከታተሉ። ብርግጽ ኣብ ምምዕባል እትርከብ ሃገር ብድሆታት ክገጥማ ንቡር እዩ። ምስ ኤርትራውያን ዝነበረን ርክባት ዓቢ ባህታ እዩ ፈጢሩለይ። ብሃገሮምን ታሪኾምን ብዘመዝግብዎ ዓወታትን ሕቡናት እዮም። ከም ወዲ ዚምባብዌ መጠን ድማ ንሕና እውን ኣብ ናይ ልምዓት ጉዕዞና ብድሆታት ስለ ዝገጥመና ምስ ኤርትራ ክዛመድ ይኽእል እዩ። ኣብዚ ብዛዕባ ጽንዓትን ርእሰ ምርኮሳን ብመሰረቱ ድማ ናይ ገዛእ ርእሳ ልምዓታዊ መስመር ክትገልጽ እትደሊ ሃገር ኢኻ እትመሃር። እቶም ዝረኸብክዎምን ምስኦም ናይ ምስራሕ ምምሃርን ፍሉይ ዕድል ዝረኸብኩን ሰባት ርእሶም ዝኽእሉ ምዃኖም ከም ዝግንዘብ ገይሮምኒ። እዚ ድማ መንግስቲ ኣብ ዜጋታትን ሕብረተሰብን ከምኡ እውን ብድሆታት እናሃለወ ጽንዓትን ርእሰ ምርኮሳን ኣብ ምድንፋዕ ምስ ዝገብሮ ዘሎ ዓይነት ወፍሪ ዝተኣሳሰር እዩ ኢሉ ክዛረብ እንከሎ፣ ኤርትራ ኣብ መዳይ ምክልኻል ምልባዕ HIV ኤድስ ዘመዝገበቶ ዓወታት ድማ ዝነኣድ እዩ ኢሉ። ዚምባብዌ ኤንኤስ ቹፓ ቻምፒንጋ ኣብ ኤርትራ ዝነበሮ ናይ ስራሕ እዋኑ ድሕሪ ምዝዛሙ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ክንድኡ ካናዳዊት ናህላ ቫሊጂ ከም ቀዋሚት ኣተሓባሪት ውድብ ሕቡራት ሃገራት ኣብ ኤርትራ ኮይና ክትሰርሕ መዚዝዋ ኣሎ። መስራትን ኣካያድን መርበብ ሓበሬታ ኣዝማሪኖ ተስፋልደት ኣለም መሓረና ብሞት ካብዛ ዓለም ተፈልዩ። ተስፋልደት ኣብ ከባቢ ሎስ ኣንጀለስ ሕቡራት መንግስታት ኣሜሪካ ኣይ ብራና፣ ቃል ደሊና፣ ደሊና ግእዝ ወርድ ዝኣመሰሉ ፊደላት ትግርኛ ዝመሰረቶም ረቀቕቲ ንዋተ ኮምፒውተር ወይ ሶፍትዌር ከምኡውን ኣፕሊኬሽናት ወይ ድማ መተግበሪታት ብምምሃዝ ፊደላት ግእዝ ብኮምፒውተር ንኽጸሓፍ ዓቢ ተራ ዝተጻወተ ፕሮግራመር ከም ዝነበረ ይፍለጥ። ብተወሳኺ ኣካያዲ ናይ ፈላሚት መርበብ ሓበሬታ ኤርትራውያን ተቓለስቲ ፍትሒ ምዃና እትግለጽ ኣዝማሪኖ ከም ዝነበረን ኣብ ውሽጥን ኣብ ደገን ዝነበረ ህዝቢ እዋናዊ ሓበሬታ ብምሃብ ዓቢ ተራ ከም ዝተጻወተ ምስኡ ሓቢሮም ዝሰርሑ ብጾቱ ይምስክሩ። ንነዊሕ ዓመታት ሓቢሩ ምስኡ ዝሰርሐ ኣካያዲ መርበብ ሓበሬታ ዓዋተን ነጋሪትን ገዲም ጋዜጠኛ ሳልሕ ጀውሃር ቃዲ ብሕልፈት ብጻዩ ዝተሰምዖ መሪር ሓዘን እናገለጸ፣ ተስፋልደት ኣብ ውሽጥን ወጻኢን ዝርከቡ ኤርትራውያን ዜጋታት ሓሳባቶም ብናጽነት ከካፈሉ፣ ብተጻዋርነት ሓሳብ ሓድሕድ ከሰላሰሉ፣ ኣብ ሕብረተሰብ ናይ ዘተን ልዝብን ባህሊ ክሰፍን፣ ንሓቅን ፍትሕን ዝኣተውዎ ሕልናዊ መብጽዓ ከተግብር ኣዝማሪኖ እተሰምየት ፈላሚት መርበብ ሓበሬታ ብምኽፋት ሰለም ከየበለ ዝሰርሐን ልዕሊ ሕልሙ ዝሓልም ሰፊሕ ራእይ ዝነበሮን ተቓላሳይ እዩ ክብል ገሊጽዎ። ተስፋልደት ኣብ ዓበይቲ ዓለም ለኻውያን ትካላት ብልዑል ክእለት ዝሰርሕ ረቂቕ ፕሮግራመርን ክኢላ ሶፍትዌርን ከም ዝነበረ ዝግለጽ ኮይኑ፣ ኣብ ጎኒ ድማ ንመርበብ ሓበሬታ ኣዝማሪኖ ድሕሪ ምምስራቱ ከም ጋዜጠኛ ክሰርሕ እዩ ጸኒሑ። ብቐዳም 20 ጥሪ ኣብ ገጀረት ኣስመራ ልዕሊ 30 ተኸተልቲ እምነት ወንጌላውያን ኣብያተ ክርስቲያናት ኣብ ትሕቲ ቀይዲ ምእታዎም ተገሊጹ። እቶም ሰባት ቀዳማይ ዓመት ናይ ሓደ ህጻን ንምኽባር ካብ ዝተኣከቡ ብዙሓት ሰባት ምንባሮም ኦፕን ዶርስ ዝተባህለ ንናይ እምነት መሰላት ዝሕለቕ ትካል ሓቢሩ። እቶም ደቂ ተባዕትዮ ሽዑ ብቐጥታ ናብ ሻድሻይ መደበር ፖሊስ ክውሰዱ እንከለዉ፣ እተን ኣዴታት ንሶኒ ክርከባ ከም ዝሓበርወንን ካብ ሶኒ ጀሚረን ምስ ሰብኡተን ገለ እውን ምስ ደቀን ኣብ ማእሰርቲ ከም ዝርከባን ቢቢሲ ነቲ ፍጻመ ቅርበት ካብ ዘለዎም ምንጭታት ዝረኸቦ ሓበሬታ ኣረዲኡ። እቶም ተኸተልቲ እቲ እምነት ዘይኮኑ ኣብቲ ጽምብል ዝነበሩ ካልኦት ሰባት ናብ ቤቶም ከም ዝተፋነዉ ኦፕን ዶርስ ገሊጹ። እዚ ከምዚ ኢሉ እንከሎ፣ መንግስቲ ኣሜሪካ ዓመታዊ ናጽነት ሃይማኖት ኣመልኪቱ ኣብ ዘውጽኦ መግለጺ፣ ኤርትራ ብመዳይ ናጽነት እምነት ምስተን ብፍሉይ ዘሻቕላ ሃገራት ከም እትስራዕ ኣፍሊጡ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብቲ ኣብ ፈለማ ወርሒ ጥሪ ዘውጽኦ መግለጺ፣ በርማ፣ ቻይና፣ ኩባ፣ ሰሜን ኮርያ፣ ኢራን፣ ኒካራጓ፣ ፓኪስታን፣ ሩስያ፣ ስዑዲ ዓረብ፣ ታጃኪስታን ቱርኮሚስታንን እውን ኣብቲ ዝርዝር ኣካቲትወን ኣሎ። እቲ ኣብ ዙርያ ዓለም ዘሎ ብድሆታት ናጽነት ሃይማኖት ዝተራቐቐን ሱር ዝሰደደን ምዃኑ እውን ይገልጽ። መንግስታት ኣብ ተኸተልቲ እምነታት ናይ ኣምልኾ ስፍራታትን ዝፍጸም መጥቃዕቲ ደው ከብሉ እቲ መግለጺ ናይ ኣሜሪካ እውን ጸዊዑ። መንግስቲ ኤርትራ ኣብ ግንቦት 2002 ወግዓዊ ኣፍልጦ ዝሃበን እምነታት ኦርቶዶክስ ተዋህዶ፣ ካቶሊክ፣ ወንጌላዊት ሉተራዊትን ሱኒ እስልምናን ኮይነን ብዙሓት ሰዓብቲ ናይተን ካልኦት ዝተኣገዳ እምነታት ኣብ ትሕቲ ቀይዲ ከም ዝርከቡ ተሓለቕቲ ይገልጹ። ውድብ ሕቡራት ሃገራት ገለ ካብ መሳርሕቱ ኣብቲ ብ7 ጥቅምቲ ሓማስ ኣብ ልዕሊ እስራኤል ዝፈጸሞ መጥቃዕቲ ተሳቲፎም ክኾኑ ይኽእሉ እዮም ዝብል መግለጺ ድሕሪ ምውጽኡ፣ መንግስቲ ኣሜሪካ ነቲ ጨንፈር ውድብ ሕቡራት ሃገራት ኣብ ፍልስጤም ብፍላይ ድማ ኣብ ቃዛ ዝኾነ ትካል ዝህቦ ዝነበረ ምወላ ከም ዘቋረጸ ኣፍሊጡ። እቲ ትካል ኣብቲ ብ7 ጥቅምቲ ኣብ ልዕሊ እስራኤል ዝተፈጸመ መጥቃዕቲ ተሳቲፎም ዝተባህሉ ሰራሕተኛታቱ ካብ ስርሖም ከም ዘባረሮምን መርመራ ከካይድ ከም ዝወሰነን ኣፍሊጡ ኣሎ። ሰራሕተኛታት ውድብ ሕቡራት ሃገራት ኣብቲ መጥቃዕቲ ከም ዝተሳተፉ ዝገልጽ ሓበሬታ ዝዘርግሐት እስራኤል ኮይና፣ ኣብቲ መጥቃዕቲ ተራ እቶም ሰራሕተኛታት ግን ኣይተገልጸን። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ በቲ ፍጻመ ዘለዎ ዓሚቕ ሓዘን ብምግላጽ፣ ዓሚቕ መርመራ ክካየድ ኣዚዙ ኣሎ። ሓማስ ብ7 ጥቅምቲ ሃንደበት ንእስራኤል ብምጥቃዕ 1300 ሰባት ህይወቶም ከስእኖም እንከሎ፣ ብውሕዱ 250 ሰባት ካብ እስራኤል ከም ዝጨወየ ይዝከር። እቲ ኲናት ካብ ዝጅምር ድማ ብመሰረት ብሓማስ ዝመሓደር ሚኒስትሪ ጥዕና ቃዛ ዘውጽኦ ሓበሬታ፣ መብዛሕትኦም ደቂ ኣንስትዮን ህጻናትን ዝኾኑ 26,000 ፍልስጤማውያን ህይወቶም ከም ዝሰኣኑ እዩ ዝግለጽ። መንግስቲ ኣሜሪካ ሰራሕተኛታት ውድብ ሕቡራት ሃገራት ኣብቲ መጥቃዕቲ ናይ ሓማስ ከም ዝተሳተፉ ዝገልጽ ዜና ከም ዘሻቐሎ ብምግላጽ፣ ነቲ ትካል ዝህቦ ዝነበረ ምወላ ንግዚኡ ኣቋሪጽዎ ከም ዘሎ እዩ ኣፍሊጡ። ሓላፊ ትካል ረድኤትን ስራሕን ውድብ ሕቡራት ሃገራት ንፍልስጤም ዝኾነ ፊሊፖ ላርዚኒ፣ እስራኤል ኣብቲ ልዕሊኣ ዝተፈጸመ መጥቃዕቲ ብዝሒ ዘለዎም ኣባላት ውድብ ሕቡራት ሃገራት ከም ዝተሳተፉ ዘመልክት ሓበሬታ ከም ዘቕረበት ገሊጹ። ነዚ ስዒቡ እቲ ትካል ኣብ ልዕሊ ሓያሎ ሰራሕተኛታት መርመራ ከም ዝጀመረ ሓቢሩ ኣሎ። ብርክት ዝበላ ደቂ ኣንስትዮ ሩስያ ኣብ ኲናት ዩክሬን ዝሳተፉ ዘለዉ ሰብኡተን ናብ ቤቶም ክምለሱ ንሰበ ስልጣን ሩስያ ሓቲተን። እዘን ብማሕበራዊ መራኸቢታት ተኣኻኺበን ወይ ሆም ዝብል ጉጅለ ብምቋም ዝነጥፋ ዘለዋ ደቂ ኣንስትዮ፣ እቶም ኣብ ለካቲት 2022 ኣብ ዩክሬን ንዝካየድ ዘሎ ኲናት ዝወፈሩ ልዕሊ 300,000 ዕቑር ሰራዊት ሩስያ ናብ ቤቶም ክምለሱ እየን ዝጉስጉሳ ዘለዋ። ሰብኡትና ወተሃደራዊ ግቡኦም ከም ዝፈጸሙ መዓስ እዮም ክቑጸሩ ዝበለት ሚርያም ዝተባህለት ሓንቲ ካብ ሰልፈኛታት፣ ኢዶምን እግሮምን ሰንኪሎም ወይስ ፈጺሞም ወላ ሓንቲ ክገብሩ ኣብ ዘይክእሉሉ ደረጃ እዮም ክፋነዉ ክትብል መረርኣ ገሊጻ። ሚርያም ኣባላት ስድራኣ ንምምላስ ጥራይ ዘይኮነ ጎስጓስ ትገብር ከም ዘላ እትዛረብ፣ ተወሳኺ ሩስያውያን ተጸዊዖም ናብ ቅድመ ግንባር ከይለኣኹ ክትከላኸል እያ ትደሊ ዘላ። ብዛዕባ ኲናት ሩስያን ዩክሬንን ዝተፈላለየ ኣረኣእያ ከም ዘለወን ዝገለጻ እተን ሰልፈኛታት፣ ካብ ለካቲት 2022 ኣትሒዞም ኣብቲ ኲናት ዝሳተፉ ዘለዉ ሰብኡተን ዜግነታዊ ሓላፍነቶም ፈጺሞም እዮም ኣብ ዝብል ነጥቢ ይሰማምዓ እየን። መንግስትና መጀመርታ ኣሚንናዮ ኢና ዝበለት ኣንቶኒና፣ ሕጂ ግን ክንኣምኖም ዲና? ኣነ ንማንም ኣይኣምንን እየ ክትብል እያ ትዛረብ። እተን ሰልፈኛታት ዛንታታተን ካብ መጀመርታ ኣትሒዙ ነቲ ኲናት ክነቅፍ ዝጸንሐ ቦሪስ ናዲዚን ዝተባህለ ሓደ ኣባል ባይቶ እየን ገሊጸን። ሚኒስተር ናዲዚም ሓደ ካብቶም ውሑዳት ነቐፍቲ መንግስቲ ኮይኑ፣ ሩስያ ምስ ዩክሬን ኲናት ድሕሪ ምጅማራ ናብ ሃገራዊ ቴሌቪዥን ክቐርቡ ካብ ዝተፈቕደሎም እዩ። ኣብዚ ሕጂ እዋን እቲ ፖለቲከኛ ንፕሬዝደንታዊ ምርጫ ክወዳደር ይጽዕር ከም ዘሎ ይፍለጥ። እተን ሰብኡተን ኣሕዋተን ይኹኑ ደቀን ንኽመልሳ ጎስጓስ ዝገብራ ዘለዋ ደቂ ኣንስትዮ፣ ካብቶም ደገፍቲ ፑቲንን ደገፍቲ ናይቲ ኲናትን ዝኾኑ ገለ ሩስያውያን ነቐፌታ ይወርደን ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።